እቲ ክጅምር ሉፊንግ ዝተባሃለ ሰብ የላልየና። ሉፊንግ ኣባል ሰራዊት ክኾን ከሎ ሕጂ ኸኣ ንሓደ ተልእኾ ናብ በረኻታት ባዕዳር ክኸይድ ንዕዘብ። እቲ ተልእኾ ዝፍጽምዎ ኣብ ሓደ ናይ ነዳዲ ፋብሪካ ከም ዝኾነ ንርዳእ። ብርግጽ እቶም ሰራሕተኛታት እቲ ትካል ሕጂ ኣብ ከቢድ ሽግር ወዲቖም ኣለዉ። ምኽንያቱ በብመዓልቱ መጥቃዕትን ምፍርራሕን ይበጽሖም ነበረ። በዚ ኸኣ ልዮን ናብ ባግዳድ ዝመጸሉ ምኽንያት ንዕኦም ንምድሓን ነበረ። ናይቲ ፋብሪካ ዋና ካየዲ ስራሕ ናብሉ ቀረበት እሞ ኣብቲ ቦታ 400 ሰራሕተኛታት ከም ዘለውን ንዕኦም ኣድሒኑ ናብ ሰላማዊ መንገዲ ክመርሖም ነገረቶ። ብኻልእ ክሪስ ዝተባሃለ ሰብ ኣብ ሓደ ገጠር ንላለ ሓው ንክሪስ ይመጽእ እሞ ሓደ ተልእኾ ከም ዘምጸሉ ይነግሮ። ነቲ ተልእኾ ምስ ፈጸሙ ብጣዕሚ ብዙሕ ገንዘብ ከም ዝረኽቡን ሃፍታማት ከም ዝኾኑ ይነግሮ። ብድሕሪ እዚ ክሪስ ነቲ ተልእኾ እንታይ ምዃኑ ይሓቶ። ሓው ብምቕጻል ብኣውቶቡስ ዝኸዱ ሓደ ሰባት ምኽታር ምዃኑ ይነግሮ። ክሪስ ናይ ሓው ዘረባ ድሕሪ ምስምዑ በዚ ጉዳይ ከም ዘይሳተፍ ይነግሮ። ምኽንያቱ ንነብሱ ሽግር ከእትዎ ኣይደልን እዩ። ክሪስ ናብቲ ገጠር ምስ ተመለሰ ዝተወሰነ ናይ ማይ ምስኣን ሽግር ከም ዘሎ ንዕዘብ። ብድሕሪ እዚ ክሪስ ሓደ እውን ዝተባሃለ ሰብ ኣብቲ ትሕቲ መሬት ዘሎ ማይ ዘውፅእ ሰራሕተኛ ናብቲ ገዛውቲ የምጽእ። እውን ከዓ ናብቲ ቦታ ኸይዱ ማይ ንምውፃእ ዝከኣሎ ኩሉ ክገብር ጀመረ። ኮይኑ ግን ዝፀዓረ እንተፀዓረ ብኾንቲ ይተርፍ። ብተወሳኺ ካብቲ መሬት ሙሉእ ብምሉእ ማይ ንምውፃእ ዝተወሰኑ ማሽናት ከም ዘድልዩ ምስ ተረድአ ናብ ክሪስ ብምኻድ ነቲ ኩነታት ነገሮ። እቶም ነበርቲ ኣመና ድኻታት እኳ እንተነበሩ ክሪስ ግን ብተኣማንነት እቲ ገንዘብ ኣብ ቀረባ ግዜ ክረክብ ምዃኑ ብምንጋር ንእውን የፋንዎ። እዚ ከምዚ ኢሉ ከሎ ድማ ኣብቲ ፋብሪካ ውሽጢ ሉ ምስቶም ኣባላት ሰራሕተኛታት ብሰላማዊ መንገዲ ናብ ቦትኦም ንምውሳድ ኣቐዲሙ መጠንቀቕታ ወሲዱ ነበረ። ኮይኑ ግን እቶም ናይቲ ፋብሪካ ሰራሕተኛታት ሓደ ነገር ጥራሕ የጨንቆም ነበረ። ናብቲ ሰላማዊ ቦታ ዝጓዓዝሉ እንኮ መንገዲ ብልምዲ ናይ ሞት ጎዳና ተባሂሉ ዝፅዋዕ ቦታ ከም ዘሎን ኣብኡ ከዓ ሽግር ከየጋጥሞም ይሰግኡ ነበሩ። ኮይኑ ግን ሉ እዚ ወልሓደ የጨንቆን። እታ ናይቲ ፋብሪካ ኣካየዲት ስራሕ ከዓ ናይቲ ፋብሪካ ነዳዲ ወልሓደ ንኸይቋጻጸሮ ብምሕሳብ ነቲ ሰዓት ሙሉእ ብምሉእ ዓጥያ እቲ ናይቲ ሰዓት ዝተዓፀወሉ ፓስፖርት ከዓ ኣብ ወረቐት ትፅሕፎ እሞ እታ ወረቐትን ዋና ድራይቨንን ኣብ ቦርሳኣ ውሽጢ እተወቶ። ቦርሳኣ ከዓ ነታ ኣብ ጎና ዝነበረት ተሓጋጋዚታ ሃበታ። እታ ቦርሳ ዝተቐበለታ ጓሉ ንሉ ነበረት። እቲ ዝሕዝን ግን ምስ ኣቦኣሉ ብሓደ ጉዳይ ተጋጭኦም ነበሩ። ምኽንያቱ ኣዲኣ ክትመውት ከላ ሉ ኣብቲ ቦታ ይነበረን። እዚ ዝኾነሉ ምኽንያት ከዓ ኣብቲ ወቕቲ ሉ ኣብ ተልእኾ ስለ ዝነበረ እዩ። በዚ ምኽንያት ነቦኣሉ ኣመና ትጸልኦ ነበረት። ብድሕሪ እዚ ብዙሕ ከይጸንሑ ኩሎም ናብተን ኣውቶቡሳት ብምድያብ ናብቲ ሰላማዊ ቦታ ንምኻድ ጉዕዞኦም ጀመሩ። ድሕሪ ዝተወሰነ ጉዕዞ ከዓ ናብቲ ናይ ሞት ጎዳና ተባሂሉ ዝፅዋዕ ቦታ ይበጽሑ እሞ ጓሉ ኣመና ክትጭነቕ ጀመረት። ምኽንያቱ ከዓ በዚ መንገዲ ዝኸደ ዝኾነ ሰብ ብሂወት ዝሓለፈ የለን። ኣብቲ ቦታ ከዓ ብዙሓት ሓደጋ ዝበፅሐን መኪና ነበራ። ሉ ግን ወልሓደ ከይተሓሳሰቦ ነቶም ደድሕሪኡ ዝስዕቡ ዝነበሩ በ4 ማዕዘን እናረኣዩ ጉዕዞኦም ክቕፅሉ ኣዚዝዎም ጉዕዞኦም ቀጸሉ። ኮይኑ ግን ኣብ መንጎ ክልተ መኻይን መንገዶም ዓፀዋ። በዚ ከዓ ጓሉ ነታ መኪና ጠጠው ከብልዋ ሓተተት። ሉ ግን እዚ ነገር ከም ዝፈልጦን ዝተፈጠረ ይፈጠር መኪና ጠጠው ከም ዘየብል ይዛረብ። ብድሕሪ እዚ ነተን መኻይን ኣጋጩ ድሕሪ ምሕላፍ ኣብቲ ቦታ ባርዕ ይፍጠር። በዚ ምኽንያት ኩሎም ኣብቲ ኣውቶቡስ ዝነበሩ ሰባት ኣመና ፈሪሖም ነበሩ። ሉ ግን ሕጂ እውን ኣውቶቡሱ ጠጠው ከይበለ ጉዕዞኡ ቀጸለ። ከም ንሪኦ ዘለና እተን ኣውቶቡሳት ካብ ፍሉይ ነገር ዝተሰርሓ ብምዃነን ጥይት ይኹን ቦምብ ክትፃወራ ይኽእላየን ማለት እዩ። ንጓሉ ከዓ እዚ ይነግራ። ኣብ ማእኸል መንገዶም ብጣዕሚ ሓያል ንፋስ ወይ ካምሲን ናብኦም ይመጽእ ከም ዘሎ ይዕዘቡ። ኮይኑ ግን ሉ ብዘይ ፍርሒ ጉዕዞኡ ቀጸለ። ኮይኑ ከዓ ክሪስማስ ኣባላቱ ናይቲ ንፋስ ሽፋን ብምግባር ካብተን ዝኸዳ ዝነበራ ኣውቶቡሳት ንሓንቲ ይጠልፍዋ። ክሪስ ዋላ እውን ነዚ ተልእኾ እዚ መጀመርያ ኣብይ እንተነበረ ሕጂ ግን ናብቲ ገዛውቱ ማይ ንምእታው ሰልዲ ከም ዘድልዮ ስለ ዝፈለጠ ኣብ መወዳእታ ምስ ሓው ተሰማሚዑ እዩ። ናይቲ ኣውቶቡስ ምጥላፍ ግን በዓሉ እውን ኣይፈለጡን። ዳሕራይ ነቲ ብርቱዕ ንፋስ ድሕሪ ምሕላፎም ኩሎም ኣውቶቡሶም ኣብቲ ጫፍቲ መንገዲ ጠጠው ኣበልወን። ብድሕሪ ዝሉ እታ ናይቲ ነዳዲ ዋና ስራሕ ኣካየዲት ዘላታ ኣውቶቡስ ከም ዝተጠለፈት ይግንዘብ። ብድሕሪ ዝሉ ነታ ኣውቶቡስ ዘላቶ ንምፅራይ ሄሊኮፕተር ይፅውዕ። ብድሕሪ እዚ ጓሉ እውን ምስ ኣቦኣ ብሄሊኮፕተር ከም እትኸይድ ተዛረበት። ሉ ከዓ ሕራይ ብምባል ምስ ጓሉ ብምዃን ናብታ ሄሊኮፕተር ኣተወ።
ንእሽተይ ድሕሪ ምኻዶም ኣብታ ሄሊኮፕተር ኮይኑ ሓንቲ ናይ ጽዕነት መኪና ይዕዘብ። በታ መኪና ምኽንያት ከዓ ኣብ መሬት ዘሎ ሕጻ ብሓይሊ ይብተን ነበረ። በዚ ከኣሉ እቲ ቅድም ኢሉ ዘጋጠሞም ብርቱዕ ንፋስ በዚ ምኽንያት ከም ዝተፈጠረን ናይ ሓሶት ንፋስ ምዃኑ ይርዳእ። ድሕሪ ዝተወሰነ ከዓ ነታ ዝተጠለፈት ኣውቶቡስ ይሪኣ እሞ ምስቶም ኣባላቱ ክዘራረብ ጀመረ። ነሳ ከዓ ቀፂላ ኣሜሪካውያን ከም ዘጥቅዕዎምን ካብ ማእኸሎም ከዓ 5 ሰባት ጨውዮም ከም ዝወሰዱ ገለጸትሉ። ካብቶም ዝተወሰዱ ሰባት ከዓ እታ ናይቲ ነዳዲ ኣካየዲት ስራሕ ሓንቲ ነበረት። ብድሕሪ ዝሉ ሙሉእ ኣባላቶም ኣውቶቡስ ብምሓዝ ናብቲ ሰላማዊ ቦታ ክኸዱ ድሕሪ ምንጋር ንሱ ከዓ ነቶም 5 ሰባት ንምድሓን ናብቲ ዝኸዱሉ ቦታ ምርሐ። ብሄሊኮፕተር እናኸደብ ዝነበረሉ ከዓ በዓል ክሪስ ብመኪና ክኸዱ ከለዉ ይሪኦም እሞ ኣብ ልዕሊኦም መጥቃዕቲ ኸፈተ። ክሪስ ከዓ ሽጉጥ ብምውፃእ ናብታ ሄሊኮፕተር ክትኩስ ይርአ። ኣብ መወዳእታ ከዓ በዓል ክሪስ ካብታ ሄሊኮፕተር ክሃድሙ ከኣሉ። ብድሕሪዚ ክሪስ ኣብ ሓደ ቦታ ምስ በጽሑ ንሓዊ ብምሕናቕ ኣብ ከመይ ዓይነት ተልእኾ ከም ዘእተወን እዚ ተልእኾ እዚ ንዕኡ መን ከም ዘቕረበሉ ይሓቶ። በዚ ግዜ ግን እውን ናብኦም ይመጽእ እሞ ንሓዊ ዘቕረበሉ ከዓ ንሱ ምዃኑ ነገሮ። ናይ እውን ዕላማ ናይቲ ፋብሪካ ኩሎም ስርዓት ንምጥላፍን ብእኡ ቁፅፅር ገይሩ ብዙሕ ገንዘብ ንምርካብ ነበረ። እቲ ቅድሚ ሕጂ እውን ኣብቲ ፋብሪካ መጥቃዕቲ ዘብፅሕ ዝነበረ ሰብ ንሱ ምዃኑ ይገልጽ። ነዚ ዝሰምዐ ክሪስ ብኸመይ ኣብ ከምዚ ረሳሕ ስራሕ ከም ዝሰርሕ ኣቲትዎ። ድሕሪ ሕጂ ከዓ ምስኡ ዝኾነ ይኹን ስራሕ ከም ዘይሰርሕ ነጊርዎ ናብ ገዛውቲ ቅድሚ ምምላሱ ግን ሕጂ ናይቲ ዝሰርሖ ስራሕ ገንዘብ ንሓው ክልኸሉ ይነግሮ። ክሪስ ድሕሪ ምኻዱ ሓዊ ናብኦም ብምኻድ ግድን ነዚ ተልእኾ ክሪስ ከም ዘየድልን ንሱ ናይ ክሪስ ቦታ ሸፊኑ ክሰርሕ ከም ዝኽእል ብምንጋር ክሰማምዖ ፈተነ። ኮይኑ ግን ብዘሕዝንን ብዘሰንብድን ኩነታት እውን ብምኽዳዕ ንሓው ክሪስ ብሽጉጥ ተኩስ ይቐትሎ። ብኻልእ ብሓዊ ዝሓረቐ ክሪስ ኣብ ገዛውቱ በፂሕሎ። ንነብሱ ንምርግጋእ ከዓ ምስቶም ቆልዑ ክፃወት ጀመረ። ኮይኑ ግን ሎ ኣብቲ ቦታ ይበፅሕ እሞ ህዝቢ ኣበይኻ ጌርካዮም እናበለ ንክሪስ ይሓቶ። ንሱ ከዓ ስለቲ ኩነታት ወልሓደ ከም ዘይፈልጥን እቲ ነገር ዝገበሮ ነቶም ነበርቲ እቲ ገጠር ኢሉ ምዃኑ ይነግሮ። ከም ንፈልጦ ክሪስ ማይ ናብቲ ቦታ ንምእታው ኢሉ ማለት እዩ። ግን ክሪስ ጸኒሑ ዝተረድኦ ነገር እንተሃልዩ እውን ምስኡ ንኽሰርሕ ብምባል ብዙሕ ገንዘብ ናይ ማይ ከም ዝሓተቶ ተረድአ። ኮይኑ ከዓ ሉ ኣብቲ ቦታ ሰላማውያን ሰባት ስለ ዝነብሩ ብዘይ ወልሓደ ተመሊሱ ክኸይድ ከኣለ። ክሪስ ከዓ ድሕሪ ዝተወሰነ ግዜ ንሓዊ ናብ ዝቖፀረሉ ቦታ ምስ ከደ ዘይሓሰቦ ናይ ሓዊ ሬሳ ረኸበ። በዚ ምኽንያት ኣብ መናሓሪኡ ከሎ ሉ ናብቲ ቦታ ይመጽእ እሞ ኣብ መንጎ ክልቲኦም ሓያል ባእሲ ተለዓለ። ናይቲ ባእሲ መልዓሊ ምኽንያት ድማ ክሪስ ንሓዊ ሉ ከም ዝቐተለሉ ከም ዝኣምንን ሉ ድማ ኣባላቱ ከም ዝጠለፈሉ ስለ ዝኣምን ነበረ። ኣብ መንጎ ባእሶም ግን ኣብ ልዕሊ ሓው ክሪስ ሓደ ነገር ክወድቕ ክብል ሉ ካብቱ ነገር ስሒቡ የውፅኦ። በዚ ምኽንያት ከዓ ቀታሊ ሓዊ ሉ ዘይኮነስ እውን ምዃኑ ይርዳእ። ኮይኑ ከዓ ናብቲ ቦታ ሃንደበት ናይ እውን ሰባት ስለ ዝመፁ ኣብ ልዕሊኦም መጥቃዕቲ ኸፈቱ። እውን ንክሪስ ብሂወት ክተርፍ ስለ ዘይደልዮ ሰባቱ ልኢኹ ከቕትለዩ ሓሲቡ ዝነበረ። ክሪስ ግን ተስፋ ከይቆረፀ ቦምብ ናብኦም እንዳሰንደወ ዓቢ ጉድኣት የስዕበሎም። በዚ ምኽንያት ከዓ ናይ እውን ሰባት ገዲፎሞም ይኸዱ። ንደገ ምስ ወፁ ግን ክሪስ ዝፈትዋ መኪንኡ በቲ ጥይት ከም ዝተጎድአት ረኣየ። በዚ ከዓ ክልቲኦም ዝተረድእዎ ነገር እንተሃልዩ ሓደ ናይ ሓባር ጸላኢ ከም ዘለዎም ነበረ። ንሱ ከዓ እውን ማለት እዩ። ክሪስ ከዓ ሕጂ እውን ኣበይ ከም ዘሎ ከም ዝፈልጥ ይዛረብ። እዚ ከምዚ ኢሉ ከሎ እውን ነታ ኣካየዲት ስራሕ ወሲኹ ዝተወሰኑ ሰባት ብምሓዝ ናብቲ ፋብሪካ ኸደ። ነቲ ዝተዓፀወ ናይ ነዳዲ ኸይዲ ንምኽፋት ዝከኣለ ኩሉ ይገብር ነበረ። ኮይኑ ግን ፓስዎርድ ስለ ዝነበሮ ኣመና ይኸብዶ እሞ ብድሕሪዚ ናብታ ናይቲ ፋብሪካ ኣካየዲት ስራሕ ብምኻድ ፓስዎርዱ ይሓታ። መጀመርያ እቲ ኣካየዲት ስራሕ ፓስፖርቱ ክትዛረብ ፈቃደኛ ዋላ እኳ እንተዘይነበረት ኣብ ቅድሚኣ ክልተ ሰባት ክቐትል ምስ ረኣየት ግን ክትፈርሕ ጀመረት። ካብኡ ዝበኣሰ ከዓ ምስኣ ኣብኡ ዝሰርሕ ዝነበረ ወዳ ክቐትሎ ሽጉጥ ኣቀባቢሉ ኣብ ርእሱ ምስ ገበረሉ ግን ኣብ መወዳእታ ኩሉ ነገር ክትነግሮም ወሰነት። በዚ ከዓ እቲ ኮድን ድራይቭን ኣብ ቦርሳኣ ውሽጡ ከም ዘሎን ቦርሳኣ ከዓ ምስኣ ከም ዘየለ ነገረቶም። ብድሕሪ ዝእውን እቲ ቦርሳ ኣበይ ዘሎ ኢሉ ብምሕታት ክትኩስ ክብል ወዳ ቀፂሉ ኣብ ቦርሳኣ ውሽጢ ቴሌፎና ከም ዘሎን ብጂፒኤስ ገይሮም ኣበይ ከም ዘሎ እቲ ቦርሳ ክፈልጡ ከም ዝኽእሉ ይነግሮ። ከም ንፈልጦ ማለት እዩ እቲ ቦርሳ ኣብ ናይ ክሪስ ገዛውቲ ኮይኑ ኣብ ናይ ጓሉ ኢድ ነበረ።
ብምቕጻሉ ብጀካ እቶም 5 ሰራሕተኛታት እቶም ካልኦት ብሰላም ኣብቲ ሰላማዊ ቦታ ከም ዝበጽሑ ተነገሮ። ጓሉ ድማ ንክሪስ ብኸመይ ክኣምንዎ ከም ዝኽእሉ ሓተተቶ። ሉ ብምቕጻል ጥዑይ ሰብ ከም ዝኾነን ብኡ ክትኣማመኑ ከም ዘለዎም ገለጸላ። በዚ ግዜ ክሪስ ሓደ ጥራዝ ይረክብ እሞ ምስ ከንጸሎ ስእሊ ናይ ሉ ረኣየ። በዚ ኸኣ ሉን ጓሉን ፍቑራት ከም ዝኾኑ ክሓስብ ጀመረ። ስለቲ ኩነታት ብግልፂ ንሉ ምስ ሓተቶ ሉ ብሕርቃን ስምዒት ኮይኑ ጓሉ ምዃና ነገሮ። ክሪስ ከዓ ነዚ ተሓሳስብኡ ይቕሬታ ይሓትት። ብድሕሪዚ ክልቲኦም ኮፍ ኢሎም ምርድዳእ ይጅምሩ እሞ ሰበይቱ ኣብቲ ሞተሉ ዝነበረት ግዜ ሉ ኣብኡ ስለ ዘይነበረ ጓሉ በዚ ምኽንያት ኣመና ከም እትሓርቕ ንክሪስ ይነግሮ። ክሪስ ቀፂሉ ሰበይቱ ኣብቲ ሞተሉ ዝነበረት ግዜ ኣበይ ከም ዝነበረ ይሓቶ። ሉ ከዓ ሃገር ንምድሓን ኣብ ተልእኾ ከም ዝነበረ ይነግሮ። በዚ ምርድዳእ ክልቲኦም ነቲ ፋብሪካ ካብ ናይ እውን መድቃዕቲ ከድሕንዎ ይሰማምዑ። ኮይኑ ግን ካብቲ ገዛውቲ ሓደ ሓደ ድምፂ ክሰምዑ ይጅምሩ እሞ ናይ እውን ሰባት ናብቲ ገዛውቲ ከም ዝኣተዉ ይርድኡ። ክሪስን ሉን ካብ ዝነበርዎ ክላስ ብምውፃእ ምስኦም ክበኣሱ ጀመሩ። ኮይኑ ግን እቶም ነበርቲ ኩሎም ብናይ እውን ሰባት ስለ ዝተማረኹ ክሪስ እንታይ ደልዮም ከም ዝመፁ ይሓቶም። ነሶም ከዓ እቲ ናይታ ስራሕ ኣካይዲት ብወሳ ኢና ደሊና መፂና ኢሎም ገለጹሉ። ክሪስ ከዓ ኣብቲ ቦታ ወላ ሓደ ባእሲ ክፍጠር ስለ ዘይደለየ ነቲ ቦርሳ ኣውፅኡ ይህቦም። ነሶም ከዓ ነቲ ቦርሳ ሒዞም ከዱ። በቲ ዝገበሮ ሉን ጓሉን ዋላ እንተተቋይቕዎ እዚ ዝገበሮ ግን ነቶም ሰባት ክብል ከም ዝኾነ ምስ ተረድኡ ብዝተወሰነ ክረጋግኡ ከኣሉ። ንግሆ ከዓ ክሪስ ኣብቲ ቦርሳ እንታይ ከም ዝነበረ ይሓታ። ነሳ ከዓ ኣብቲ ቦርሳ ውሽጢ ነቲ ናይ ነዳዲ ፋብሪካ ክንቀሳቐስ ዝኽእል ዓብ ነገር ከም ዘሎ ገለጸት። እቲ ነገር ከዓ ኣብ መላእ ከተማ ዝርከብ ናይ ነዳዲ ማሽን ናይ ምንቅስቓስ ዓቕሚ ኣለዎ። ስለዚ ከዓ እውን ነዚ ተጠቂሙ ኣብ ዝደለዮ ዓዲ ይኹን ከተማ ነዚ ነዳዲ ናይ ምሻጥ ዓቕሚ ረኺቡሎ። ብኻልእ ከዓ ናይ ጀርመን መርከብ ንዕዘብ። እቲ ናይታ መርከብ ካፒተን ንእውን ብቴሌፎን ይዘራርቦ ነበረ፣ ነቲ ነዳዲ ንምሻጥ ማለት እዩ። ብኻልእ ክሪስን ሉን ድማ ነቲ ገዛውቲ ገዲፎም መወፁ። ኮይኑ ግን ክልቲኦም ጥራሕ ነቲ ናይ ነዳዲ ፋብሪካ ነፃ ከውፁ ክኸብዶም ይኽእል ብምባል ባሉውን ብመኪና ሰዓበቶም። ብኻልእ ከዓ እቶም ናይ እውን ሰባት ነቲ ቦርሳ ሒዞሞ ናብቲ ፋብሪካ በፅሑ። በዚ ከዓ እታ ናይቲ ፋብሪካ ኣካየዲት ስራሕ እቲ ከይዲ ሙሉእ ብምሉእ ስርሑ ከም ዝጅምር ገበረት። እውን ከዓ ነዚ ተጠቂሙ ኣብ ናይ ጀርመን መርከብ ነቲ ነዳዲ ከም ዝመልእ ይገብር። ኮይኑ ግን ነዚ ሙሉእ ብምሉእ ንምውዳእ 24 ሰዓት ይወስድ። ድሕሪ ዝተወሰነ ግዜ ከዓ በዓል ክሪስ ናብቲ ፋብሪካ በፅሑ። ብድሕሪዚ ኣብቲ ቦታ ዓብ ናዕቢ ይፍጠር። ሉ ኣብ ላዕሊ ወፂኡ ነቶም ናይ እውን ሰባት በብሓደ ብዘተኣማምን ብቕዓት ይቕጥቅጦም። እውን ከዓ ነዚ ኢሉ ብሕቡእ ይዕዘብ ነበረ። ስለዚ ከዓ እውን ኣብ ቀረባ ግዜ እታ ናይ ጀርመን መርከብ ክትመልእ ስለ ዝኾነት ድሕሪ ዝተወሰነ ነቶም ሰባት ክወፁ ይነግሮም። ብኻልእ ክሪስ ከዓ ንሱ እውን ናይ እውን ሰባት ክቕጥቅጦም ይረአ። እውን ከዓ ክልቲኦም ጸላእቱ ይከታተልዎ ምህላዎም ምስ ተረድአ ብሓንቲ መኪና ካብቲ ቦታ ክሃድም ጀመረ። ክሪስ ከዓ ብዝኸኣሉ ዓቕሚ ብእግሩ እናጎየየ ክስዕቦ ፈተነ። ደኺሙ ጠጠው ኣብ ዝበለሉ ግዜ ግን ሃንደበት ምስ ጓሉ ይራኸብ። በዚ ከዓ ክልቲኦም ንእውን ይስዕብዎ። ኣብቲ ፋብሪካ ዘለው ድማ በይኑሉ ክበኣሶም ይርአ። ኣብ መወዳእቱ ከዓ ንኹሎም ሃሪሙ ይወፅእ። ምስታ ናይቲ ፋብሪካ ዋና ስራሕ ኣካየዲት ምስ ተራኸበ ከዓ እቲ ድራይቭ ሙሉእ ብምሉእ ስለ ዝተሰርሐ ሕጂ እውን ነቲ ነዳዲ ሙሉእ ብምሉእ ከም ዝወሰዶ ነገረቶ። በዚ ከዓ ንዕኡ ጠጠው ንምባል ሉ ዳግማይ ናብኡ ጉዕዞ ገበረ። ብኻልእ ኣብ መንገዲ ዝነበሩ በዓል ክሪስ ንእውን ኣብ ምክትታል ከለዉ መኪንኦም ትነጥር እሞ ሙሉእ ብምሉእ ዓነወት። ንሶም ግን ብዘይ ወላ ሓደ ጉድኣት ክተርፉ ከኣሉ። እንታይ ከም ዝገብሩ ሓርቢትዎም ኣብ ዝነበረ ሰዓት ግን ሉ ብናይ ጽዕነት መኪና ኣብቲ ቦታ በፅሐ። ብድሕሪዚ ኩሎም ኣብታ መኪና ኣትዮም መንገዶም ቀጸሉ። ክሪስ ከዓ ንእውን ቀልጢፎም ክረኽብዎ ሓደ ኣቋራጭ መንገዲ ንሉ ነገሮ። በዚ ከዓ ነቲ ኣብታ መኪና ዝነበረ ናይ መወንጨፊ ሮኬት ተጠቂሞም ብቕልጡፍ ይጓዓዙ። እቲ መኪና እቲ ናይ ሓሶት ነፋስ ዝፈጠረ መኪና ዝነበረ ማለት እዩ። ኮይኑ ግን ብቕልጡፍ ምስቲ ነዳዲ ዝሓዘ ዓብ ማሽን ይጋጭዎም። በዚ ኣብቲ ቦታ ባርዕ ይፍጠር። እውን ጉድኣት በፂሕዎ ኣብቲ ቦታ ይወድቕ። ኮይኑ ግን ንክሪስ ምስ ረኣዮ ተስዩ ብመኪና ዳግም ክሃድም ጀመረ። በዚ ከዓ ክሪስ ሉን ጓሎም ብምዃን ነቲ መወንጨፊ ሮኬት ተጠቂሞም ክከታተልዎም ጀመሩ።
ኮይኑ ግን ዘይተረድእዎ ነገር ኣብ ቅድሚኦም ዓብ ገደል ምንባር እዩ። ኮይኑ ከዓ ሉ እታ መኪና ናብቲ ገደል ቅድሚ ምእታዋ ብቕልጡፍ ይወርድ እሞ ምስ ጓሉ ብምዃን ኣብ ሓደ እምኒ ይንጠልጠል። እውን ከዓ ናብቲ ገደል ምስ መኪንኡ ብምእታው ክመውት ከኣለ። ሉን ጓሉን ድማ በቲ እምኒ ክድሕኑ ከኣሉ። ኮይኑ ግን ንክሪስ ብዘይምርኣዮም ከም ዝሞተ ክሓስቡ ጀመሩ። በዚ ጋጣሚ ከዓ ሉ ንዓኣን ነድያን ኣመና ከም ዝፈትዎን ንጓሉ ይነግራ። ነዚ ዝሰምዐት ጓሉ ድማ ተሓቕፎ። ኮይኑ ግን ኣብ ታሕቲ ኮይኑ ህይወቱ ኸድሕን ዝፅዕር ዝነበረ ክሪስ ድምፁ ይስማዕ። በዚ ከዓ ክልቲኦም ሲሒቦም የደይብዎ። ሰለስቲኦም ከዓ ካብቲ ከቢድ ሓደጋ ድሒኖም ኣለዉ። ኮይኑ ግን ካብቲ ዘለውዎ ገደል ብኸመይ ክወፁ ከም ዝኽእሉ ሉ ሓደ ሓሳብ የምፅእ እሞ ሰለስቲኦም ንሓገዝ ይጭድሩ። ብድሕሪ እዚ ኣብ ካልእ ትዕዝብትና ድሕሪ ዝተወሰነ ግዜ እቲ ካብ እውን ነዳዲ ክገዝእ ዝመፀ መርከብ ኣብ ትሕቲ ቁፅፅር ኣተወት። ኣብ ናይ ክሪስ ገዛውቲ ከዓ ማይ ክርከብ ከኣለ። እቲ ናይቲ ትሕቲ መሬት ስራሕ ዝተኻየደ ከዓ ብክሪስን ሉን ምክንያት ነበረ። በዚ ከዓ ኣብ መወዳእታ ትዕዝብትና እቶም ነበርቲ እቲ ከባቢ ኣመና ሕጉሳት ክኾኑን ናይ ሉ ኣባላት ከዓ ናብ ሓድሽ ተልእኾ ክኸዱን ክሪስ ከዓ ክሕወሶም እናረኣና ትዕዝብትና ንውድእ። ፍትዋት ተኸታተልቲ መደብና ብዘቕረብናልኩም መደብ ዓጊኩምን ተዘናጊዕኩምን ክትኩኑ እናተመነና እንተፈቲኹማ ቪድዮ ላይክ ሼር ብምግባር ዘለኩም ሃናፂ ሬቶ ይኹን ሓበሬታ ኣብ ኮመንት ሴክሽን ኣመጡልና። ናይ ወትር ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ኮር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።